ሬድዮ ኤረና። ዕለታዊ ዜና። መንግስቲ ኤርትራ፣ ሚኒስትር ዴታ ኣብ ጉዳያት ኣፍሪቃ ኣሕመድ ካታም ብዛዕባ ስምምዕ ኤርትራን ኢትዮጵያን ኣመልኪቱ ንዝሃቦ መግለጺ ነጺጉ። እቲ ሚኒስትር ዴታ ኣብ ናይ 9 ጥሪ ሕታም ጋዜጣ ኣሻርቅ ኣልኣውሳጥ ኣብ ዝገበሮ ቃለ መጠይቕ፣ ንግስነት ስዑድ ዓረብ ኣብ ኣፍሪቃ ንዝጓሃር ግጭታት ንምፍታሕ ንእተካይዶ መሪሕ እስላማዊ ተረኣ ፈላሚ መርኣያ ታሪኻዊ ስምምዕ ሰላም ኤርትራን ኢትዮጵያን ምዃኑ ኣስሚሩሉ። መንግስቲ ኤርትራ ኣብ ዘውፅኦ ጋዜጣዊ መግለጺ፣ ስዑድ ዓረብ ኣብ ምቅርራብ ኤርትራን ኢትዮጵያን ንዝነበራ ኣበርክቶ እኳ እንተዘይከሓደ፣ ሚኒስትር ዴታ ስዑዲ ዝሃቦ መግለጺ ግና ምስ ኣመዓባብላን ሓቅታትን ናይቲ ታሪኻዊ ስምምዕ ዝኾነ ምትእስሳር ዘይብሉን ንኣፍሪቃን ብኣፍሪቃ ንዝተመዝገቡ ዓወታትን ነፊጉ ዘየሎ ዛንታ ዝጸዊ ዘይግቡእ ጥራይ ዘይኮነ፣ ንምስሊ ንግስነት ስዑድ ዓረብ እውን ብኣሉታ ዝጸሉ እዩ ክብል ነጺግዎ። ስዑድ ዓረብ ኤርትራ እትርከቦ ኪዳን ቀይሕ ባሕሪ ዘዋስነን ሸሞንተ ሃገራት ብ6 ጥሪ ኣብ ርያድ ምቋማ ይዝከር። ኤርትራ ብስዑዲ ኣብ ዝተጋብአ ቀይሕ ባሕርን ወሽመጥ ዓደንን ዘዋስነን ሃገራት ክትሳተፍ ንመጀመርያ እዋን ምዃኑ እዩ። ሚኒስትር ዴታ ኣብ ጉዳያት ኣፍሪቃ ኣሕመድ ካታን እውን ብዛዕባ እዚ ቤት ምኽሪ ቀይሕ ባሕርን ወሽመጥ ዓደንን ዘዋስነን ሃገራት ዝተሰምየ ኪዳን ኣመልኪቱ ኣብ ዝገበሮ ሰፊሕ ቃለ መጠይቕ እዩ ኤርትራን ኢትዮጵያን ብተበግሶ ስዑድ ዓረብ ከም ዝተቐራረባ ዝእንፍት መግለጺ ዝሃበ። ድሕሪ እቲ ናይ ሰላም ተበግሶ ንጉስ ስዑድ ዓረብ ንመራሕቲ ኤርትራን ኢትዮጵያን ኣብታ ሃገር ዝለዓለ ናይ ክብሪ ሽልማት ከም ዝዓደሎም ኣይርሳዕን። ኣብ ኢትዮጵያ ንወርሒ ግንቦት ክካየድ ተወጢኑ ዝነበረ ምርጫ እታ ሃገር ብ4 ዋርሕ ተናዊሑ። ሓላፊት ቦርድ ምርጫ ኢትዮጵያ ብርቱካን ሚደቅሳ ኣብ ዝሃበቶ መግለጺ፣ መንግስቲ ይኹን ፖለቲካውያን ሰልፍታት እኹል ምድላዋት ስለ ዘይገበሩ ምርጫ ዝካየደሉ ዕለት ናብ 16 ነሓሰ ከም ዝተሰጋገረ ረዲኣ። ውፅኢት ምርጫ ድማ ካብ 17 ክሳብ 26 ነሓሰ ዘሎ ክሕበር እዩ። ይኹን እምበር ተሓቢሩ ዘሎ ምርጫ ዝካየደሉ ዕለት ግዝያዊ ተባሂሉ ተጠቒሱ ምስ ምህላው እንደገና ናብ ካልእ እዋን ክሰጋገር ተኽእሎ ከም ዘሎ እዩ ዝንገር። ቀዳማይ ሚኒስትር ኢትዮጵያ ኣብይ ኣሕመድ እቲ ምርጫ ኣብ ዝተመደበሉ ዕለት ክካየድ ምዃኑ እዩ ክገልጽ ጸኒሑ። ኣብ ናይ ብሔር ግጭታት ተሸሚማ ትርከብ ኢትዮጵያ ኣብ ወርሒ ግንቦት ከተካይዶ ንዝወጠነት ምርጫ ናብ ዝበኣሰ ከይዓርግን ነታ ሃገር ናብ ሙሉእ ውድቀት ከየምርሓን ተሰጊኡ ጸኒሑ። ምስግጋር እቲ ምርጫ ንመንግስትን ፖለቲካውያን ሰልፍታትን ምድላዋት ክገብሩ ዝሕግዝ እዩ ዝብሉ ተንተንቲ ፖለቲካ እኳ እንተለዉ፣ ኣብ ስልጣን ዘሎ መንግስቲ ብጉልባብ ኣይተዳለናን ናብ ምልኪ ክዛዙ ኣፍ ደገ ዝኸፍት እዩ እናበሉ ዝነቕፍዎ እውን ሓያሎ ወገናት ኣለዉ። ሰራዊት ሱዳን ብ14 ጥሪ ዘካየደ ኣድማ ዝኾነ ጎነፅን ምፍሳስ ደምን ከይተረኣዮ ደው ከም ዝበለ ሰበ ስልጣን ጸጥታ እታ ሃገር ሓቢሮም። ገለ ክፋል ሰራዊት ሱዳን ብዛዕባ ወሰኽ ደሞዝን ዕብየት ማዕርግን ብዝምልከት ሕቶታት ብምልዓል ብዘካየድዎ ኣድማ ንሓያሎ ኣብያተ ጽሕፈት እዮም ተቖጻጺሮም ውዒሎም። ኣባላት ስለያን ሃገራዊ ድሕነትን ሱዳን ምስ ወደብቲ እቲ ኣድማ ድሕሪ ዘካየድዎ ምርድዳእ ሰራዊት ዓጢቕዎ ዝነበረ ብረት ብሰላም ስለ ዘውረደ እቲ ኣድማ ብዘይጎነጽ ከም ዝተዛዘመ መንግስቲ ሓቢሩ። እንተኾነ ኣብ ካርቱም ተኹሲ ፈኮስን ከበድትን ብረታት ይስማዕ ምንባሩ ነበርቲ እታ ከተማ ንማዕከናት ዜና ሓቢሮም። እቲ ዝስማዕ ዝነበረ ተኹሲ ኣድማ ዘካይዱ ኣባላት ሰራዊት ንሰማይ ዝትኩስዎ ዝነበሩ ጠያይት ምዃኖም እውን ጠቒሶም። እቲ ኲናት ኣብዚ እዋን እዚ ኣብ ትሕቲ ሙሉእ ምቁጽጻር መንግስቲ ኣትዩ ከም ዘሎ ቀዳማይ ሚኒስተር ዓብደላ ሓምዶክ ብትዊተር ኣብ ዘመሓላለፎ መልእኽቲ ገንዚቡ። መንግስቲ ሱዳን ዝተዓጻጸፈ ወሰኽ ደሞዝ ክገብር ምዃኑ እኳ እንተሓበረ ክሳብ እዚ እዋን እዚ ኣብ ግብሪ ይወዓለን። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን። መደብ መንእሰያት ኣብ ሬድዮ ኤረና። ኣብዚ ዘለኹሞ ሰላም ንዓኹም ይኹን ክቡራት ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከዓ መደብ መንእሰያት። ከመይ ትቕንዩ? ሰዓትና ኣኺሉ ንሎሚ ሓሙስ ምስ መንእሰይ ደራሲ ደንደን ሰሎሙን ነታ ኣብ 2019 ዓመተ ምህረት ተሓቲማ ዝተዘርግሐት ንጉስ ገበን እትብል መጽሓፉ መልኪትና ዝገበርናዮ ሓጺር ቃለ መጠይቕ ሒዝናልኩም ኢና መጺና ዘሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ እየ። ሰናይ ጻንሖት። ሬድዮ ኤረና። ሕራይ ደንደን፣ ንመጽሓፍካ ኣመልኪትና ንገብሮ ቃለ መጠየቕ ፍቓደኛ ስለ ዝኾንካ ብስም ተኸታተልቲ መደብ መንእሰያት ከመስግነካ እፈቱ። ደንደን፣ ሓጺር ድሕረ ባይታኻ ክትነግረና ዕድል ክህበካ እየ። ኦኬ፣ ብመጀመርታ ነዚ ዝሃብኩም ካብ ልበይ የመስግነኩም ማለት እዩ። ሽመይ ደንደን ሰሎሞን እበሃል። ኣብ ኣስመራ ተወሊደ፣ ኣርባዓ ኣስመራ ዝበሃል ቦታ ማለት እዩ። ሕጂ ኣብ ከተማ ካምፓላ ኣብ ዩጋንዳ እቕመጥ ኣለኹ ማለት እዩ። ኦኬ ደንደን፣ መጀመርያ ክብሎ ዝግባኣኒ እዩ። እንቋዕ ሓጎሰካ መጽሓፍካ ንሕትመት ምብቅዑ። ብስም ተኸታተልቲ መደብ መንእሰያት እንቋዕ ሓጎሰካ ክብለካ እፈቱ። ቀጥታ ናብ ሕቶታተይ ክኣቱ እየ። ደንደን፣ ጸሓፋይ ክትከውን ከም ትኽእል ዝፈለጥካሉ ኣጋጣሚ መዓስ ነይሩ? ኦኬ፣ ብመጀመርታ ስለቲ ሓጎስኪ ኣነ እውን ካብ ልቢ የመስግነካ ኣኽቢር፣ ነቲ ኩሉ እቲ ደላይ ጽቡቕ ኣብዚ ደረጃ ክበጽሕ ከይተሓለለ ብሞራልን ብንዋት ወላ ብኻልእ ነገር ዝተሓባበሩኒ ጻማ ናይ ኩላቶም እዩ፣ ሓጎስ ናይ ኩላቶም እዩ፣ እንቋዕ ሓጎሰና ክብል። ናብ ጽሑፍ ዝኣተኹሉ ከምቲ ኩሉ ሰብ ማለት እዩ፣ ኣብቲ ናይ መባእታ ትምህርቲ ኣብኡ ምሃር ነይረ ማለት እዩ። ትምህርቲ ደሓን እየ ነይረ፣ ንፉዕ እየ ነይረ። ሽዑ ኣብቲ ግዜ ኣብቲ ናይ መደብ ዝበሃል ፕሮግራም ናይ ድምፂ ሓፋሽ ነበረ። ኣብ ሳልሳይ ክፍሊ ከለኹ ክሰድድ ጀሚረ ማለት እዩ። ኣብቲ ግዜ እቲ ሽዑ እቲ ዝሰዶ ነበርኩ ቀጻሊ የውፅኦ ስለ ነበሩ ኣብ ቀዳም ቀዳም ብኸምኡ ተተባቢዐ ሽዑ ክሳብ 5 ዓመት ዝኾነ ጽሒፈ ማለት እዩ። ብድሕሪኡ ሽዑ እቲ ሙሉእ ሓይለይ ኣብ ንባብ ነይሩ ማለት እዩ። እዚ ጸሓፋይ ዝኾንኩሉ ናይ ብዙሕ ምንባብ እዩ ናብቲ ጽሕፈት ተሰጋጊሩ ክብል እኽእል ኣነ። ናበይ ትሰዶ ነይርካ ኢልካኒ? እንታይ መደብ ነይሩ ሽዑ? ናብ ድምፂ ሓፋሽ? ናብ ድምፂ ሓፋሽ ትበሃል ነይራ፣ ናይ ድምፂ ሓፋሽ። እወ፣ ኣብኡ ካብ ሳልሳይ ክፍሊ። መደብ ህፃናት ድዩ? እወ፣ መደብ ህፃናት ነይሩ እቲ ፕሮግራም፣ ቀዳም ቀዳም ዝፍኖ ነበረ። ሕራይ፣ የቐንየለይ ደንደን። መእተዊ ሕቶታት እየ ዝሓተካ ዘለኹ፣ ብዝያዳ ናብቲ ንመጽሓፍካ ኣመልኪትና ኢና ክንዛረብ ማለት እዩ። ቅድሚኡ እዘን ዝሓተካ ዘለኹ ሕቶታት ግን ሓፈሻዊ ስእሊ ብዛዕባ ስነ ጽሑፍ ክትበና ስለ ዝደለኹ እየ። ኣብ መንጎ ጸሓፋይን ዘይጸሓፋይን ዘሎ ፍልልይ ሕጽር ብዝበለ መንገዲ ተትገልጸለይ። ኣብ መንጎ ጸሓፋይን ዘይጸሓፋይን እቲ ዘሎ ፍልልይ፣ እቲ ጸሓፋይ እቲ ዝተሰምዖ ወላ እቲ ዝሓሰቦ እቲ ክኸውን ዝኽእል ዝብሎ ስለ ዝጽሕፎ እዩ ማለት እዩ። እቲ ዘይጸሓፋይ ከኣ ወላ ኣይጸሓፍ እምበር እቲ ኩሉ እኮ ማዕረ እቲ ጸሓፋይ ወላ ልዕሊኡ ክኸውን ይኽእል እዩ፣ ጽሕፍ ዝዛረብ ይኽእል እዩ ማለት እዩ። ሕጂ እታ ፍልልዮምሲ እታ ብርዒ ማለት እዩ፣ እታ ብርዒ እታ ቀለም ጽሑፍ እያ። እቲ ከኣ ወላ እቲ ልሳን እዩ። ምኽንያቱ እቲ ሓደ ጸሓፋይሲ ሓደ ውሽጣዊ ፓሽን ኣለዎ፣ ካብ ናቱ ክጽሕፍ ይኽእል እዩ። ካልኣይ ከኣ ካብቲ ዘይጸሓፋይ ዝወሰዶም እኽብካብ ዛንታታት፣ እኽብካብ ዝኾነ ነገር ማለት እዩ። ሓደ ኢንስፓየር ዝገብሮ ነገር ወይ ዝምስጦ ናይ ከም መዝገብ ዝስንድ ማለት እዩ እቲ ጸሓፋይ። ዛትስ ዋይ እቲ ፍልልዮምሲ እቲ ኣብ ብርዒ እያ ክብላ ዝኽእል እቲ ጸሓፋይ እዩ። እቲ ከኣ ኣይጸሓፋይን እዩ፣ ግን ሓደ ብዙሕ ነገራት ክብል ይኽእል። ሕራይ ደንደን፣ ከምዚ ኢልካዮ ዘለኻ፣ እቲ ሓደ ክጽሕፍ ይኽእል፣ እቲ ሓደ ከይጽሕፍ ይኽእል ኢልካ እንዲኻ ገሊጽካለይ ጸኒሕካ። ናይ ባህሪ ፍልልያት ኣለዎም ኢልካ ትሓስብ ዶ? እወ፣ ናይ ባህሪ ፍልልያት ኣሎ ሕጂ ብዙሕ ነገር ማለት እዩ። ብፍላይ ጸሓፋይ ማለት እዩ። እቲ ጸሓፋይ ሕጂ እንዳ ሓደ እቲ ዓለሙ ምስ ጠሓለ ናይ ጽሕፈት ካብ ሰባት እዩ ክገላገል ክፍለ ማለት እዩ። ሕጂ ምኽንያቱ ኣብቲ ጽሕፈት ስለ ዝጥሕል እንታይ ወላ እቲ ጽሕፈቱ እቲ ቃላት ገለ ብዙሕ ነገራት ስለ ዝመጽዎ ኣብ መንጎ ሓንሳእ ኣብ ሰብ ከሎ ወላ ኣብ መንጎ ዕላል ከሎ ይወጽእ እዩ። እቲ ይህውት ማለት እዩ። ንሓንሳእ ክትሪኦ ከለኻ እንታይ ተጸሊሉ ድዩ ትብለሉ ግዜ ኣሎ ማለት እዩ። እቲ ዝዓበየ ነገር ኣብቲ ናቱ ዓለሙ ስለ ዝጥሕል እዩ እቲ ፍልልያቱ። ሓጺር ድሕረ ባይታ ናይዛ መጽሓፍካ ከመይ ይመስል ደንደነይ? ማለት ትሕዝቶኣ ጠቒስካ ገለ ነገር ክትብለና ብዛዕባ እታ መጽሓፍ። ኦኬ፣ መጀመርታ እቶም ኣብኡ ዘለዉ እቶም ሓጸርቲ ዛንታታት ኣብቲ ናይ ዕድመ ክሪኦም ከለኹ እታ ዝነውሐ ናይ 10 ገለ መለ ዓመት ኣለዋ ማለት እዩ ሓንቲ። ሕጂ ኣብቲ ናይ ካብ መጀመርታ ኣብቲ ደቡብ ሱዳን ነይረ፣ ኣብኡ እዮም ዝጽሕፍዎም ነይረ ሕጂ መብዛሕትኦም ማለት እዩ። ኣብ ወረቐት ኣይኮንኩን ዝጽሕፎም ነይረ፣ ኣብ ሞባይል እየ ዝጽሕፎም ነይረ። ሕጂ ምስቲ ናይ ስርቂ ሞባይል ምጥፋእ ገለ መለ ብዙሕ ዛንታታት ይጠፍኡ ነይሮም ማለት እዩ። ደሓር ሽዑ ከም ሓሳብ ዝጠፍኡ ገለስ ደሓር ናብቲ ፌስቡክ ፖስት ዘይብሎም ማለት እዩ። ኣብኡ ከለኻ ነቲ ኣውዲየንስ ወላ ነቲ ሰብሲ ከም መላለዪ ይኸውን ብዝብል ሓሳብ ቀጻሊ ይጽሕፍ ነይረ ኣብ ሶሻል ሜድያ ማለት እዩ፣ ስፔሻሊ ኣብ ፌስቡክ። ሕጂ ድምር ናቱ ውጽኢት እዩ እቲ ጽሕፎ ነበርኩ። ኣብቲ ኣንበብቲ ብዙሕ ፊድባክ ይመጽእ ነይሩ። ሓደ ብዙሕ ነገር ከኣሲ ከም ጸሓፋይ ምዃነይሲ ዘፍልጡንስ ብዙሓት ርእይቶታት ወላ ካልእ እወስድ ነይረ ማለት። ደሓር ሽዑ እዞም ዛንታታት ካብ ኣብኡ ተጓሒፎም ዘርፊስ ከም ብሓድሽ ከም መጽሓፍ ኮይኖም ጸቢቖም ጸርዮም ዘይቀርቡ ዝብል ሓሳብ ሓደ ሓዉ መጺ ማለት እዩ። ኦኬ፣ ፀገም የለን። ሽዑ እቲ ሰብ ወላ ሓንቲ ክምውለካ ክእል እየ ገለ ኢሉ። ዓብዪ ተስፋ ዝነበረት እታ መፅሓፍ ትብል እያ እምበር እታ ምዋል ኣይኮነትን ነይራ፣ እታ ንዓይ ቀንዲ ዘበራትዕትኒ ማለት እያ። ደሓር ሽዑ ኣኪበዮም 18 ወዲኦም ማለት እዩ። መጀመርታ እቶም ዛንታ ምስ ኣከብክዎም፣ ምስ ኣፅፈፍክዎም ናብ ብዙሓት ፀሓፍቲ ማለት እየ፣ እተን ሓፀርቲ ዛንታታት 18 ሰዲደን፣ ካብኡ ርእይቶ ተቐቢለ ዲሽ ወዲአን። ደሓር ሽዑ ኣብቲ ናይ 18 ንሕትመት ምስ ኣብቃዕክዎ፣ ኣብቲ ናይ ማሕተም ሽግር ኣይነበረን ንክሕትሞ ማለት እዩ። ዋላ ኣብዚ ዓዲ ክሕትሞ ዋላ ኣብ ኤውሮጳ ማለት እዩ። እቲ ቀንዲ ዝነበረ ሽግር ሽዑ ኣብቲ ናይ ዝርግሐ ኮይኑ ፀኒሑ ማለት እዩ፣ ብኣይ ክሓስቦ ከለኹ። ምክንያቱ ምስ ዘሎ ናይ ካምፓላ ከም ስደተኛ ኮንካ ዋላ እቲ ካልእ ማለት ስራሓት ገለ ከም ሓፍ ኮይነሲ ብዙሕ ከልበትበት ከብለኒ ይኽእል እዩ ስለ ዝበልኩ ኣብኡ ከለኹ ኣዋዲቐዮ ማለት እዩ። ደሓር ሽዑ ኣብ ሃብቶም ሽሙ ኣሎ ሓደ ዓርከይ፣ እምኩሉ ዝበሃል ከም ዝመዋፅእ ኢሎ እሞ ንሶም ዝሰዶም ገለ ብለኒ ማለት እዩ። ኦኬ፣ ፅብቕቲ ሓሳብ እያ ገለ ኢለ ይሰደሉ ማለት እዩ። ነቲ ናይ እምኩሉ ሓላፊ ቴድሮስ፣ ንሱ እቲ ቀዳመይቲ ዝቕበሎ ናይ ቅበሎን እዩ ዛንታታት ንሕትመሲ ይበቅዕን ኣይበቅዕን ማለት እዩ። ቴድሮስ ርእይዎ ማለት እዩ፣ ፅቡቕ ተቐቢልዎ ገለ። ደሓር ሽዑ ከም ብሓድሽ እሞ ኣብቲ ቃላት ኣለዋ ርእይቶ ንግበረን በል ራብዓይ ግዜ ከዓ ሽዑ እነ ስቲፋኖስ ገብረ ሚካኤል ሮዛን ሰሌን ዝፀሓፉ ንዖም ሂበዮም ኤዲት ገይሮም ኣብ መወዳእታ ሽዑ ንእምኩሉ ሰደሎም ማለት እዩ። ደሓር እምኩሉ ሸሞንተ እዘን 10 ፅቡቓት ፈቲናን ኣለና ገለ ኢሎም ኦኬ ተባሂልና ማለት እዩ። ኣብቲ ናይ ዲዛይነር ከዓ ኤርምያስ ዕቑበ ገይርዎ። እተን 10 ሓፀርቲ ዛንታታት ዝተፈላለየ ዛዕባታት እየን ኣልዒለን ዘለዋ። ኣብቲ ናይ ዕድመ ኣብ ናይ መንእሰይ ኮተቴ ዘሎ እዩ እቲ ዛንታ ኩሉ። ብሓፈሻ ገሊኡ ኣብ ናይ ኣስመራ ህይወት ስደት ዘጋጥም ኣሎ፣ ወላ ኣብቲ ናይ ኤውሮጳ ከዓ ወፂኻ ኣሎ። ኣብቲ ናይ መገዲ ናይ ሊብያ እንታይ ነይሩ ገለ ብዙሕ ክስታይ ሕልኽላኻት ዘለዎ እዩ እቲ ዛንታ። ነፍሲ ወከፍ ዛንታ እቲ ምከናኹን ወላ ክስታይ ዘለዋ እያ ማለት እዩ። هذه إذاعة إرنا. هنا إذاعة إرنا الدولية. ኣብታ መንጎ ናይ እታ ዕድመ ንመንእሰያት ኣላትኒ ሕቶ ከምኡ ዘዳለኽዋ ስኒ ንመንእሰያት ናይ ኮተቴ ዕድመ ኢልካ እሞኒ ኣብ ግምት ኣበይናይ ደረጃ ዕድመ ብግምት ዘእተው እዮም እቶም ኣብታ መፅሓፍ ዘለዉ ትሕዝቶታት? ሕጂ መብዛሕትኦም ኣብቲ ዕድመ ዘለዉ ኣብቲ ናይ ውዒ ዕድመ ማለት እዩ፣ 18 ክሳብ ኣብቲ 25 ዘሎ ዕድመ ማለት እዩ። እዚ ክንብል ከለና ወላ ብመንፅር እቲ ገዛውቲ 07 ዝበሃል ኣከባቢ ማለት እዩ። ከምቲ ኩሉ ሰብሲ ናይ ስደታት ገለ ዝብሎ እዩ። ግን እቲ ገዛውቲ ከምኡ ኣይኮነን። ወላ እቲ ባህርያት ከምኡ ክኸውን ይኽእል እዩ፣ እቲ ኣብኡ ዘሎ። ግን ደገ ወፂኻ ክትሪኦ ከለኻ እዩ እቲ ዛንታ፣ እቲ ሰብ ኣብኡ ዝወፅ ማለት እዩ። እዚታት ኣሎ። መብዛሕትኦም ኣብኡ ዘለዉ እቲ እታ መፅሓፍ ብምልእታ ሲ ናይ ሓደ ናይ መንእሰያት ትሽትት እያ። እታ ተዓቕፎቶም ዛንታታት ወላ እቶም ኣብኡ ዘለዉ እቶም ገፀ ባህርያ ሲ ብምልኦም መንእሰያት እዮም። እቲ ዘሕለፍዎ ናይ ስነ ኣእምራዊ ነውፂ ወላ እቲ ዘሕልፍዎ ህይወት፣ እቲ ናይ መንእሰይ ኣተሓሳስባ፣ ናይ ፅባሕ መፃኢ ዘለዎም ከመይ እዮም ክኾኑ፣ ብዓይኒ እንታይ እዮም ክጥምትዎ፣ ወላ እቲ ሕሉፍ ከ ከመይ ሓሊፎም እዮም ንመፃኢ ክኸዱ፣ እዚታት ገለ ዘብዛሕትኡ ዛንታታት። ደረጃ ንባብ ሕብረተሰብና ካብ ግምት ኣእትው እዮም ዶ ትብል? ብሓፈሻ ካብ ናትካ መፅሓፍ ጀሚሩ ካልኦት ዝፀሓፉ ዘለዉ መፅሓፍቲ እውን እቲ ደረጃ ናይቲ ሕብረተሰብና ናይ ንባብ ደረጃ ኣብ ግምት ዘእተው እዮም ዶ ትብል ንስኻ ደንደን? እዋ፣ ሕጂ እቲ ኣንባቢና ሕጂ መብዛሕትኡ ሰብ እንታይ ማለት ንብብ የለን እዩ ዝብል ሰብ፣ ግን ኣሎ እቲ ዘንብብ ማለት እዩ። ግን ዝተቐረበሉ እዩ ዘንብብ ሰብ። ሕጂ ዝተቐረበሉ ተኮይኑ ሕጂ መብዛሕትኡ ሰብና እቲ ገሊኡ ብንባብ ማለት እዩ ናይ ምምራፅ ልማድ ከድሎ ማለት እዩ። ምሒር ኣንባቢ ተኮይኑ ሓደ ሰብ ከማርፅ እዩ ዝጅምር፣ ወይ እቲ ዝረኣዮ ነገራት ሓደ ነገር እዩ ፅባቐ ኣለዎን የብሉን ኣትዩ ይክፈ። ሕጂ ኣብቲ ናይ ኩሉ ዕድመ ኣለዎ ምባለይ፣ ወላ እቲ ዓቢ ዓቢ ኩን ሰብሲ፣ ወላ እቲ ኣርባዓታት ገለ ዘሎ ሲ ብመንፅር እቲ ናይ መንእሰይ ዕድመ ገይሩ እዩ ናብቲ 40 በፂሑ ዘሎ። እቶም ኣብኡ ዘለዉ ዛንታታት ከዓ ኣብቲ ግዜኡ ዘሕለፎም ዛንታታት እዮም ዝውክሉ ማለት እዩ። ወላ እቲ ከባቢታት፣ ወላ እቲ ዛንታ፣ ወላ እቲ ንስደት ክኸዱ ከለዉ ዘሕለፍዎ ንሱ እዩ። ኣስካላ ኮይኑ እዮም ናብቲ ዕድመ ረጊፆሞ ዝኸዱ እዩ ብምሉእ ዛንታታት ዘሎ። ካልእ ብሓፈሻ ኣብ ስደት ዝፀሓፍ ዘሎ መፅሓፍቲ ማለት እዩ፣ ዝበዝሕ ኣብ ስደት ዝፀሓፍ ዘሎ መፅሓፍቲ ናይ ኤዲት ጉዳዮም ከመይ ይመስል? ብግቡእ ኤዲት ይግበሩ ኣለዉ ዶ? እዋ፣ ከማን ቀንዲ መሓንቆ ዝኾነትኒ ኣብቲ መጀመርታ። ሕጂ ወላ ንፉዕ ኣንባቢ ተኾንካ እቲ ቃላት እምበር እቲ ስርዓተ ነጥቢ ሕጂ ብዙሕ ኣይኮነን። ሕጂ እቲ ናይ መወከሲ ወላ ንጥቀመሉ ሓንቲ እቲ ናይ ዲክሽነሪ ዘላ ናይ ተኬ ተስፋይ ኣላ፣ እታ ዲክሽነሪ ናይ ትግርኛ። እዚታት ኣሎ። ሕጂ እሱ ኣብቲ ናይ ቃላት እዩ። ኣብቲ ናይ ስርዓተ ነጥቢ ግን ከም መፅሓፍ ዝተሓተሙ ዳርጋ ኣለዉ ክኾኑ ይኽእሉ እዮም፣ ግን ብዙሕ ዘይርከቡ ግዲ ኮይኖም ኣብዚ ሓደ ሕምቀት ይመፅእ ማለት እዩ። እቲ ናይ ላህጃ ማለት እዩ። ሕጂ እቲ መፅሓፍ ዘለዎ ሕጂ እቲ ኣነ ቀንዲ መሓንቆ ዝኾነትኒ እቲ ናይ ስርዓተ ነጥቢ፣ እቲ ናይ ሳድስ፣ እቲ ናይ ሰዋስው፣ ናይ ግስን እዩ። እዚ እዩ ነይሩ። ክኸውን ከ ኣነ ከዓ መጀመርታ ምስ ወዳእኩዎ ከባቢ ኣርባዕተ ሰባት እዮም እቲ ኤዲት ገይሮሞ ማለት እዩ። መወዳእታ ከዓ ሽዑ እቲ እምኩሉ በቲ ናቱ ናይ ሰዋስው ዘውፅኦ ሕጊ ቡያ ኣትያ ማለት እዩ መወዳእታ። ሕጂ ንኻልኦት ወላ ጸሓፍቲ ክብሎም ዝኽእል፣ ዝኾነ ክትጽሕፍ ትኽእል ኢኻ፣ ግን ሓደ ነገር ኣሎ። ወላ ኣለዉ ክኾኑ ይኽእሉ እዮም፣ ናይ ስርዓተ ነጥቢ፣ ሰዋስው፣ ናይ ትግሲ ገለ ንፉዓት ክኢላታት መምሃራን ገለ ክህልዉ ይኽእሉ እዮም። ሕጂ ንዖም ክትረኽቦም ግን ሓደ ሽግር ክኸውን ማለት እዩ። ካብ ከምኡ ሽዑ ብምንታይ ኢኻ ትኸይድ? ብኸም ተለምዶ ኢኻ ትኸይድ ማለት እዩ። ሕጂ ኣብቲ ብተለምዶ ተኸይድካ ከዓ ሓደ ነገር ዕንወት የኸትል ኣሎ። ሕጂ ከምኡታት መጻሕፍቲ ብብዝሒ ክርከቡ፣ ወላ እቲ ዘለዎ ከዓ ክድገሙ ገደሲ ከዘኻኽር ደሊ። ኦኬ ደንደን፣ ደጊመ ደጋጊመ ብስም ተኸታተልቲ መደብ መንእሰያት ከመስግነካ ፈቱ። ብምቕጻል ኣብ እንታይ ዓይነት ፍልልይ ይረኣየካ ኣብ መንጎ ኣብ ውሽጢ ዓዲ ዝጸሓፉ ዘለዉ መጽሓፍትን ኣብ ስደት ዝጸሓፉ ዘለዉ መጽሓፍትን? ሕጂ እቲ ቀንዲ ፍልልይ ክብሎ ዝኽእል ኣነ ኣብቲ ናይ ኣብ ኤርትራ ብዙሓት መጽሓፍቲ ይወጹ እዮም፣ ወላ ይወጹ ኣለዉ፣ ወላ ተደይ ኣብ ኢድና ተደይ በጽሑ ሲ፣ ግን ብዙሓት መጽሓፍቲ ወጹ ከም ኢሎም ገለ መጹ እዮም። እቲ ዝዓበየ ፍልልይ ክብሎ ዝኽእል ማለት እዩ፣ ሓደ እቲ ናይ ኤርትራ መጽሓፍ ምሕታም እቲ ቀንዲ መሓንቆ ንኩሉ ሰብ ጸሓፋይ ዝኾነ ሲ እቲ ናይ ሳንሱር እዩ። እቲ ናይ ሳንሱር ክበሃል ከሎ ከዓ ሲ እቲ መንግስቲ ዘይደልዮ ነገራት ማለት እዩ። ኣብቲ ፖለቲካዊ ይኹን ወላ ኣብቲ ካልእ ቀንዲ ኣብቲ ፖለቲካዊ ወላ እቲ ማሕበራዊ እንዳፈራሕኻ እዩ ከምዚ ዶ እንዳበለ እዩ እቲ ፍርሒ ነይሩ ማለት እዩ። ሕጂ ወላ እዛ መጽሓፍትና ደገ ምውፃእ ግን ከተሕትሞ ከለኻ ሓደ ሙሉእ ናጽነት ኣለካ። ሙሉእ ናጽነት ፍርሒ የብልካን፣ እቲ ዝሰማዓካ እቲ ዝደለኻዮን ክትጽሕፍ ትኽእል ኢኻ። ዛትስ ዋይ ከዓ ከምኡ ስለ ዝኾነ ወላ እዛ መጽሓፈይሲ ነስመራ ክሰድድ ድለሲ በታ ገበር ጥራሕ ንጉስ ገበር ስለ ዝረኣየ ብዙሓት ፈሪሖምሲ ዝኣበየኒ ኣሎ ማለት እዩ። ወላ ንስድራ ክሰደሎም ኢለ ገለ። ግን እቲ ስቶሪ ግን ሓፈሻዊ እቲ ዘሎ እዩ ህይወት እዩ እዚ። ሓደ ፍሉይ ነገር ፍሉይ ዛዕባ ዘልዓለ የለን። ኣብ ኤርትራ ነርቱ ትኾንሲ፣ I don't know፣ ክወፅኣ ክእል እያ እንተን ካልኦት። እቲ ዘየለ ከዓ ሓደ ክልተ ከዓ ክህሉ ይኽእል እዩ። እቲ ናይ ከም ርድኢት እዩ። እቲ ሎስ ከምዚ ዶ ርድኦ ክኸውን እዩ። እዚ ዘሎ። ሕጂ ከምኡ ትብል እንተኾንካ ከዓ ትእሰር ኢኻ ዘለኻ። እቲ ናይ ናጽነትካ መጽሓፍ ብርዕሲ ይኹለፍ እዩ ዘሎ። ኮይኑ ግን ድሌትካ ክትጽሕፍ ትኽእል ኢኻ። ዝተሰማዓካ እቲ ባይታ ዘሎ ክውንነት እቲ ክኸውን ዝኽእል ወላ እቲ ዝሓለፈ ዝኾነ ክትገልጾ ትኽእል ኢኻ። ሓራይ ደንደነይ፣ ኩላትና ከም ንፈልጦ ንዕዳጋ ዝምልከት ናይ መጽሓፍቲ ዕዳጋ ናይ ዓድናስ ቁሩብ ክንድቲ ዝድለ ከም ዘይኮነ ኩሉ ሰብ ዝፈልጦ ሓቂ እዩ። ንስኻ ደንደን ነዛ መጽሓፍ እዚኣ ክትጽሕፋ ከለኻ ወይ ክትሕትማ ኢልካ ክትሓስብ ከለኻ ተሸይጣ ሰልዲ ክተምጽኣልካ እያ ዝብል ግምት ነይርካ ዶ? ትጽቢታት ነይርካ ዶ ከምኡ? I don't know፣ እቲ ዝኾነ ሰብ ዝሰርሕ እዩ፣ ጻማ ደሎ ክኸውን እዩ። ተረዲእክሎ? ኣነ እቲ ቀዳማይ ዕላማ ኣይነበረ፣ ወላ እቲ ብዙሕ ሞያ ትፍትን ትኽእል ኢኻ፣ ብዙሕ ሞያ ክህልው ንኽእል እዮም። ወላ ብዙሓት ዝደልዮም ክውኖም ዝደልዩ ነገራት ኣለዉ፣ ወላ ክህልው ይኽእል እዮም። ሕጂ እታ ቀዳመይቲ እታ ክውና ዝደሊ ነበርካ ኣነ እታ መጽሓፍ ምሕታም እያ። እታ ሕጂ ግድነት እዩ ሓደ ተሸይጡ ትርፊ መኽሰብ ክህልዎ ግድነት እዩ። እዚ ሕጂ እዚ ትርፊ መኽሰብ ዘለዎስ ብዙሕ ተጋነኑ ቁሩብ ወላ ነቲ ጻማኻ ድዩ ወላ ነቲ ኢነርጂ ዘጥፋእካሉ ወላ ሓደ ነገር ከዓ እቲ ኣንባባይ ተዓጊቡሉ ካብኡ ዝዓቢ ከማን ጻማ የለን ማለት እዩ። ሕጂ መኽሰብ ብዙሕ ኣይኮነን፣ it's not fair እቲ መኽሰብ ክብሎ ከለኹ፣ ግን ከምቲ ዝግባእ ኣብ ኢድ ሰብ እንተኣትያ ካብኡ ዝዓቢ መኽሰብ የለን እየ ዝብል ኣነ። ብገንዘብ ደረጃ ዝምልከት እምበር። ብገንዘብ ደረጃ ዝምልከት፣ እዛ መጽሓፍ ክሪኣ ተኾይና ኣለዎ መኽሰብ። ሕጂ ኣነ ሙሉእ ክብሎ እኽእል። ከምቲ ዝድለ ወላ ኣይኹን ግን መኽሰብ ኣለዎ። ኣነ ክብሎ እኽእል እየ። ወላ ክትመርሓሉ ገለ ትኽእል ይኹን ግን መኽሰብ ኣለዎ። ኦኬ፣ ነታ ናይ ዕዳጋ ዘልዓልኩላ ምኽንያት ብዛዕባ እዚ ሕጂ ዘሎ ህልው ኩነታት ኣብ ምንቅስቓስ ኣብ መጽሓፍቲ ናብ ማት ካብቲ ህዝቢ ዝመጽእ ዘሎ ሓሳባት ወይ ተበግሶታት ንኸልዕል ኢለ እየ። ንሱ ከዓኒ ብዙሓት ሰባት መጽሓፍ እንዳገዝኡ ከም ወፈያ የወፍዩ ኣለዉ። እቲ ወፈያታት ከኣስ ከመይ ትሪኦ እስኻ? ብኸመይ ተለዓዒሉ እዚ ነገር እዚ? ካበይ እዩ መበገሲኡ? እዋ ኣብቲ ናይ ወፈያታት ሕጂ ወላ ሕጂ ዝተጀመረ በዚ ናተይ ኣይኮነን። ምኽንያቱ እቲ ቅድሚ ሕጂ ኣይኮነን ወላ እቲ ቀደም ማለት እዩ። ካብ ኣቦታትና ዓበይቲ ኣሕዋትና ገለ ወላ ኢቭን እንተኾይኑሲ ኣቦይሲ መጽሓፍ ገዚኡ እዩ ንገዛ ዝበን ነይሩ ከም ገጸ በረከት። ብዙሓት ከማ ነይሮም ወላ የዕሩኽትና ድዩ ገለስ ከምዚ ዝነበረ ልምዲ እዩ። እዚ ነበረ እታ መጽሓፍ ኣብቲ ናይ መስከረም ዝወፀትሉ ግዜ ብድሕሪ ነበረ ሽዑ፣ እቲ መብዛሕትኡ ሰብና ስለምንታይ ነቶም ኣንበብቲ ዘይነተባብዖም ዝብል ሓሳብ ብሓደ ክልተ ኣሕዋት መፂማ። ነቲ ሓሳብ ዘበገሰታ ዮሃንያ ተኽለያ ትበሃል ኣብ ሆላንድ ላ ደዊላ ትነግረኒ ማለት እያ። ከምዚ ከምዚ ሓሲብና እሞ ከመይ ትሪኦ ገለ ኢላትኒ ማለት እያ። ብጣዕሚ ፅቡቅ እዚ ደኣ ገለ ብላ ማለት እዩ። ሽዑ ንሳ እሞ ኣነ ክነግሮም እየ ትብለኒ፣ ትነግሮም ብከምዚ ዝበጋገስ ማለት እዩ። ሕጂ እቲ ፍሉይ ነገር ዝገብሮ ኣብዚ እቲ መፅሓፍቲ ዝተገዘ እቲ ዝተሰደደሉ ቦታ እዩ ማለት እዩ። መፅሓፍቲ ኣብ መዓስከር ዘለዉ፣ ናብ ከምኡ ኣብ ግብፂ ዘለዉ፣ ወላ ገሊኦም ከዓ ከምኡ ብውልቂ ገዚኦም ንመቕርቦም ንዝኾነ ነገር ዘበርከቱ ነይሮም ማለት እዩ። እዚ ሕጂ እንታይ ይኸውን ኣሎ ማለት እዩ? ሓደ እቲ ናይ መፅሓፍቲ ብመፅሓፍቲ ሲ ምብፅፃሕ ይኸውን ኣሎ ማለት እዩ። ኣብ ርእሲ እቲ መፅሓፍቲ ይኸውን ኣሎ ሲ የንብብ ኣሎ፣ በቲ ዝሃብካዮ ከዓ ናይ ምንባብ ደረጃ የማዕብል ኣሎ ማለት እዩ። እቲ ቀንዲ ነገር ግን እቶም ኣብ ስደት ዘለዉ ማለት እዮም፣ ብፍላይ ኣብዚ ናይ ኢትዮጵያ ዘለዉ፣ ኣነ ባዕለይ ኩሉ ሰብ በቲ መዓስከር እዩ ሓሊፉ፣ ኣብቲ ናይ ኢትዮጵያ ኣብተን ኣርባዕተ መዓስከራት ማለት እዩ። ሕጂ ክሪኦ ከለኹ ኣብቲ መዓስከራት ዝኣቱ መፅሓፍቲ ኣብኡ ዝፈረየ እዩ ኣብቲ ትግራይ ማለት እዩ። ሕጂ ቀስ ብቀስ ብኡ ክህቦም ከሎ ወላ ነቲ ናይ ኤርትራ ወላ ነቲ ታሪክና ዘዛብዕ ወላ ዘየለ ምስሊ ዝህብ ክኣትዎም ፀኒሑን ነይሩን እዩ። ወላ ንባዕለይ ነይረ ኣነ እቲ መፅሓፍቲ ዝኣቱ ወላ እቲ ናይ ግጥምታት ድዩ ወላ ልቦለዳት ገለ። ሕጂ ቀፃሊ ብኡ እንዳንበብካ ክትከይድ እቲ ዝነበረካ እቲ ናይ ባህሊ እቲ ናይ ሃገራውነት ገለ እንዳጠፍአ እዩ ዝኸይድ ዘሎ። ሕጂ እቲ መፅሓፍቲ እናክኸይድ ከሎ ናብኡ ግን ወላ ነቶም ኣብኡ ዘለዉ ንኣሽ ይኹኑ መንእሰያት ገለ ዝኸውን ነገር ኣሎ። ምክንያቱ ንሶም ኣብኡ እዮም ነይሮም፣ ፅባሕ ንግሆ ክወፁ እዮም። ፀሓፍቲ ክኾኑ ይኽእሉ ወላ ካልኦት ብዙሓት ኣለዉ። ኦኬ እምበኣር ፅሒፍካ ሲ ኣብዚ ካብዚ ቦታ ወፂኻ ፀሓፍ ሓደ ዝብል ሲ ናይ ተስፋ ጩራ ሲ ክሓድሮም ይኽእል እዩ። ወላ ምስቲ ናይ ምንባብካ መፅሓፍቲ ከምቲ ዝድለ ናይ ኤርትራውያን ተቐሪቦም ሲ ሓደ ኣብኡ ከሎ እቲ ዛንታ ናቶም ሓልፍ መስገደላት ከመይ ኮይኖም ይፈልጥዎ ኣሎ ማለት እዩ። ምክንያቱ ኢትዮጵያ ሰጊርካ ማለት ተወዲኡ ነገር ኣይኮነን። ካብኡ ብዙሕ ነገራት ዝፅበዮም ኣሎ። ነዚ ነገራት እዚ በቲ ፅሑፋት ማለት እዩ ሓደ ነቲ ስደት ማሕበራዊ ህይወት ወላ ኣብቲ ናይ ኤውሮጳ ዘጋጥም ፀገማት ገለ መፅሓፍቲ ከምኡታት ተኣትዮም ሓደ ነገር ዝፈልጥዎ ነገር ኣሎ። ኣብቲ ናይ ምንባብ ሸውሃቶም ይዓቢ። ዝዓበየ ነገር ካስ በቃ ሓደ ሰብ ሲ ተስፋ ምግባር እዩ። ካብዚ ወፂኻ ሲ ክትነፍዕ ትኽእል ኢኻ ወይ ከዓ እቲ ትበፅሖ ነገራት ሲ በዚ ጌርካ ትመሃሮ ነገር ኣሎ። ካብዚ ዓቢ ነገር የለን ይብል ኣነ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ነቶም ኣንበብቲ እዩ፣ ነቶም ተዋሂብዎም ዘሎ፣ ነቶም ንኸንብቡ ዕድል ዝፍጠረሎም ዘለዉ ንኣሽቱ መንእሰያት፣ ብፍላይ ከዓ ከምዚ ኣቐዲምካ ዝጠቐስካዮ ኣብ ካምፕታት ገና ኣብ መንገዲ ዘለዉ ማለት እዩ። እዚኦም ዝህቡ ዘለዉ ሰባት ግን ከምዚ ዮሃና ሓሲብካያ ትብል ጸኒሕካ፣ ካልኦት እውን ንዮሃና ዝመስሉ መንእሰያት ገና ማለት ንኣሽቱ ኣብ ስደት ንባዕሎም ሲ ንኣሽቱ እዮም፣ ኣይደልደሉን። መንእሰያት ሕጂ ሓደሽቲ መጻእተኛታት እዮም። እቲ መጽሓፍቲ እውን ቀሊል ዋጋ ኣይኮነን። ንሓደ ሰብ 40 መጽሓፍ ገዚእኻ ምብርካት ማለት እንታይ ማለት እዩ? ወላ ማለት ሲ ካብ ምንታይ ተበጋጊሱ እዩ 40 ዝኣክል መጽሓፍ ክኸፍል ዝኽእል? ቀሊል ነገር ስለ ዘይኮነ እየ ነዚ ዝያዳ መብርሂ ካባኻ ደልየሉ። ያ በቃ እታ ዝዓበየት ነገር እታ ነይራ፣ እታ ዕላማ ማለት እዩ ንኤርትራውያን ጸሓፍቲ ንምትብባዕን ንሕና ኤርትራውያን ከዓ ናይ ምንባብ ዓቕምና ንምዝያድ ቀንዲ ጭርሖ ነበረት ማለት እዩ። ሕጂ እቲ ኤርትራዊ ሓደ ሕብረተሰብ ከንብብ ኣለዎ። ምስ ዘንብብ ኢኻ ሓደ ነገር ዝፈጥር ማለት እዩ። ኣብቲ ምንባብ ሲ ብዙሕ ነገር ሕጂ እቲ ዝቐንዲ ነገር ምትብባዕ እዩ። ምክንያቱ ጸሓፍትና ሕጂ ብዙሓት ኣለዉ፣ መጽሓፍቲ ኣሕቲሞም ሒዞም ጠጠው ዝበሉ ማለት እዩ። ሕጂ ነዚ ጸሓፋይ እዚ ድሕሪ ዘተባብዐ ካልኣይ መጽሓፍ ክሕትም ምኽእል ዶ ሓደ ዝብል ሓሳብ ኣሎ ማለት እዩ። ድሕሪ እቶም ክበጽሖም ዘይክእሉ እቲ መጽሓፍቲ ኸ ብኸምዚ ምትብባዕ ማለት እዩ። ሕጂ እዞም ሰባት እዚኦም ዝገበሩ ዮሃና ጥራሕ ኣይኮኑን፣ ብዙሓት ዝገበሩ ማለት እዮም። በዓል ታደሰ ተስፋ፣ ዮሃና፣ ፊልሞን ሓጎስ ኣሎ፣ ጸጋይ ነጋሲ፣ መን ዘኪሮሞ ዳርጋ ብዙሓት እዮም። ሕጂ እዞም ሰባት እዚኣቶም ዝገበሮ ሰናይ ተግባር ሓደ እቲ ምትብባዕ፣ ካልኣይ ከዓ ነቲ ኣንበብቲ ንምትብባዕ እዩ። ምክንያቱ እቲ ናይ ጽሑፍ ልማድ ትሒቱ እዩ ዘሎ ኣብዚ ሕጂ እዋን ማለት እዩ። እቲ ናይ ምንባብ ኣብ ሰብና ክትሪኦ ከለኻ ከምዚ ጌርካ መጽሓፍቲ እንድሕር ብብዝሒ ትቕርበሉ ተኾንካ ግን እቲ ሰብኣዊ ነገር ከንብብ እዩ። ኣንቢቡ ከዓ እቲ ናይ ምጽሓፍ ዓቕሚ ተለዎ ክጽሕፍ እዩ። እቲ ናይ ግዜኡ ኣብ ኮንቱ ዘሕልፎ ነበረ ኣብ ምንባብ ተኣትዩ ካልኣይ ከንብብ ዕድል ክረክብ እዩ ማለት እዩ። እታ ቀንዲ ጭርሖ ናታ ዝነበረ ሲ ንኤርትራውያን ጸሓፍቲ ምትብባዕን ንሕና ኤርትራውያን ከዓ ናይ ምንባብ ልምዲ ክህልወና፣ ካብዚኣ ትዓቢ ሲ የላን እታ ስሎጋን እታ ማለት እያ። ያ ትኽክል። ካልእ እዚ ኣብኣ ከለና ኣብታ ሕቶ ማለት እዩ፣ ኣብታ ርእስቲ ከለና ማለት እቲ ዝወሃብሲ ከምዚ ህያብ ክትህብ ከለኻስ ንቐራቢኻ፣ ንፈታዊኻ፣ ንትፈልጦ ሰብ ኢኻ ህያብ ከም ህያብ ተበርክተሉ። እዚ ዝግበር ዘሎ ህያባት ግን ንጓና ንዘይትፈልጦ፣ ርኢኻዮ ንዘይትፈልጥ፣ ኣብ ማዓስከር ኣሎ ወይ ኣብ ገለ ቦታ ኣሎ ብምባል እዩ ዝወሃብ ዘሎ። ገለ ትርጉም እስከ ሃቦ ደንደን ወይ ገለ ሚዛን እስከ ሃቦ ነዚ። ኣነ በቃ እቶም ከምኡ ዝሓሰቡ ቀዳማይ ነገር ካብ ኢለ፣ ምክንያቱ ሲ ሓደ ነገር ሲ ህያብ ክቡር እዩ፣ ይዕበ ይንኣስ ማለት እዩ። ኣብቲ ሚዛን መፂኻ ከዓ ኩሉ ሓደ እዩ። ሰባት እዚኦም ሓደ ዘይበርስ ሓወልቲ እዮም ዝህቡ ዘለዉ ነቶም ሰባት ማለት እዩ። ምክንያቱ መፅሓፍ እዩ፣ መፅሓፍ ኣይኣርግን እዩ፣ መፅሓፍ ዝዛረብ እዩ፣ ነዊሕ ዓመታት ዝነብር እዩ፣ መፅሓፍ ኣብ ዝኽሪ ዝነብር ሓፈሻ ማለት እዩ። ሕጂ ነዚ ኣብ ክዳን፣ ኣብ መግቢ፣ ኣብ ክሳይ ተኮይኑ ጠፋ እዩ እቲ። ኣብቲ መፅሓፍ ምሃብ ግን እቲ ዘይዓበየ ዘይበርስ ሓወልቲ እንታይ ኣሎ ዓብ መዘከርታ ክኸውን ኣሎ ማለት እዩ። እዚ ማለት ከዓ ሓደ እቲ ሰብ ናይ ምንባብ ከም ዘንብብ ኢኻ ትገብሮ፣ ኣንብብ ኢኻ ትብሎ ዘለኻ። ኣንቢብካ ከዓ ንኻልእ ሰብ ከዓ ሃብ ኣንብቦ ኢኻ ትብሎ ዘለኻ። ዳንበበ ምስ ከደ እቲ ናይ ፅሑፍ ክእለት ዘለዎ ድማ ሰኣን ዓቕሙ ትም ዝበለ ሰብ ከምዚ ኢኻ ስኣሲ ክትፅሕፍ ትኽእል ኢኻ ከምዚ ኢልካስ ሓደ መበራትዒ ይኸውን ኣሎ ማለት እዩ። ስፔሻሊ ከዓ ነቶም ፀሓፍቲ፣ ምክንያቱ ሲ ክትፅሕፍ ተኾንካ ሓንቆ ዝኾን ሲ ኣብቲ ናይ መሸጣ እዩ ክኸይድ ይኽእል ዶ? ዝዓበየ ወላ ኣብቲ ናይ ተቐባልነት ናይ ፅሑፍካ እንድዩ ሰብ ቅበሎን ኣይቅበሎን እዚ ኣሎ። ግን ሓደ መፅሓፍ ከምቲ ዝድለ ኣብ ኢድ ሰብ ምስ ኣተዎ እዩ፣ እቲ ሰብ ኩሎም ምስ ኣንበቦ እዩ፣ ምስ ኣስተማቐሮ እዩ። ሽዑ እቲ ፀሓፋይ ዝያዳ ዝፀበቐ ንኻልኣይ ክፅሕፍ ይኽእል ማለት እዩ። ሕጂ እቶም ሰባት እቲ ዝገበሮ እቲ ናይ ነገራት ብጣዕሚ ዓቢ ነገር እዩ ክብሎ ይኽእል ኣነ ማለት እዩ። ወላ ንቐፃሊ ከማሲ ክባራታዕ ከም ዘሎ፣ ወላ ብድሕሪኡ ብዙሓት መፅሓፍቲ ገለ ከም ወፂና ኣለዋ። እቲ ናይ ዘሎ ወላ ኣብዛ ዓዲ ከይተረፉ ሲ ከም መፅሓፍ እዮም ከም ጊፍት ዝወሃቡ ዘሎ ማለት እዩ። ሕጂ ክሪኦ ከለኹ ሲ ካብ ዝኾነ ይኹን ዋጋ እቲ ናይ መፅሓፍ ከም ህያብ ምሃብ ሲ ዋግኡ ሲ ክቡር እዩ እቲ ህያብ ክብሎ ክእል ኣነ። ኦኬ ደንደን፣ ቀፃልነቱ ከመይ ክኸይድ ይኽእል? ማለተይ ሲ ክቕፅል ኣለዎ እዚ ነገር እዚ፣ ክተባባዕ ዘለዎ ባህሊ እዩ። ቀፃልነቱ ብኸመይ ክወሓስ ይኽእል? ውልቀ ሰባት ወይ ድማ ብሓደ ፍሉያት ሰባት ገለ ዝተተኮረ ኣይኮነን። እዚ ካባይ ከም ዝበልኩ ኣብቲ ናይ ውልቀ ሰባት ኣይኮነን፣ ኣብ ነፍሲ ወከፍ ሰብሲ ክገብሮ ዝኽእል እዩ። እዚ ክባራታዕ ዘለዎ ነገር እዩ ማለት እዩ። ምክንያቱ ንሓደ ሰብ መፅሓፍ ተሂብካያ ንሱ እውን ክህበካ እዩ ማለት እዩ። ብመንፅር ናቱ ከዓ እቲ ናይ ምንባብ ባህሊ ይምዕብል ኣሎ ማለት እዩ። ኣብ ርእሲኻ እቲ ነቶም ፀሓፍትኻ ናይ ምትብባዕ ክስል ኣሎ ማለት እዩ። ከመይ ግን ከም ተወሳኺ ከዓ ከምኡ ሓደ ሕሙም ገለ ሓይሙስ ሕክምና ክትከዶ ከለኻስ ኣራንሺ ወይ ባናና ገለ ሒዝካ ኢኻ ትኸዶ። ሰብ እዚ በሊዑ እዩ ሽዑ ክውድኦ። መፅሓፍ ሰብ ግን እዚ ፅቡቕ ነገር ሲ የንብብ ኣሎ ማለት እዩ። ሓደ ካብቲ ሕማሙ የረስዖ ኣሎ ማለት እዩ። ምክንያቱ ኣብቲ መፅሓፍ ተንብብ ተኾንካስ ኣብቲ ዓለም ናይቲ መፅሓፍ ኢኻ ትሕል፣ ኣብቲ ዘሎ ገፀ ባህርያት። ሕጂ እዚ ክቕፅል ተኮይኑ ኣብ ነፍሲ ወከፍ ሰብ ክቕፅል ኣለዎ ይብል ማለት እዩ በዚ መገዲ። ኦኬ ደንደነይ፣ ነዚ መልኪትካ ዝኾነ ክትብሎ ዘለካ ነገር እንድሕር ኣለካ ኮይኑ ዕድል ክበካ፣ ከምኡውን ክተመስግኖም ዘለካ ሰባት እንድሕር ኣለካ ኮይኑ ዕድል ክበካ እየ። መድረኽ ንዓኻ። ኦኬ፣ እቲ መጀመርታ እቲ ሓደ ነገር ክብሎ ዝኽእል ዘሎ ማለት እዩ፣ መወዳእታ፣ ንሕና ከም መንእሰያት ማለት እዩ፣ ተሰዲድና ማለት ጠፊእና ማለት ኣይኮነን። ከነንብብ ኣለና እብል ማለት እዩ። እቲ ዝንበብ ወላ ከመይ እዩ፣ ኣብቲ ናይ ዝኾነ ሰብ ነናቱ ዝፈትዎ ነገር ወላ እንተሃለወ፣ እቲ ዝዓበየ ነገር ሲ በቃ ከምዚ ክንሓብር ከም ዘለና እያ ክብል ዝኽእል። ኣብቲ ምሕባር ኢኻ፣ እቲ ናተይ ሲ ውፅኢት ናይቲ ሕብረት ናይቲ ሰብ እዩ፣ እቲ ሓልዮት ክስታይ እዩ ንዓይ ኣብ መፅሓፍ ማዕረ ከምዚ ክሕትም ኣብቂዕኒ ማለት እዩ። ምስ በፅሐ ከዓ እቶም ሰባት ከዓ በቃ ኣሕዋትና ከንብብሎም ኢሎም ከም መልክዕ ህያባት ከምዚ ክንሪኦ ዝፀናሕና ማለት እዩ። ብዙሓት መፅሓፍቲ ተገዚኦም ሲ ኣብ ዓስከራት ይኹን ኣብ ካልእ ከም ህያባት ይኸይድ ኣሎ ማለት እዩ። ሕጂ ኣመስግኖም ዘላነ ዳርጋ ንብምሉኦም ማለት እዩ፣ ነቶም ኣብ ጎነይ ኮይኖም ከይተሓለሉ እቲ ዝግባእ ፍቕሪ ተስፋን ዝሃቡኒ ዝዓበዩን ዝነኣሱን ንብምሉኦም ከመስግኖም ደሊ ማለት እዩ። ብምቕፃል እታ መፅሓፍ ጀሚሩ ንዘብቅዓኒ ልዑል እግዚኣብሔር ከመስግን። ደንደነይ፣ ነዚ ቃለ መጠይቕ እዚ ፍቓደኛ ብምዃንካ ብስም ተኸታተልቲ መደብ መንእሰያት ኣዝየ ከመስግነካ ፈቱ። የቐንየለይ። ኣኽቢር ሓፍቲ፣ ኣነ እውን ነዚ ኣኽቢርኪ ዕድመ ዝሃብክኒ ብልቢ የመስግነኪ። የቐንየለይ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዝበልናዮ ከም ዝተኸታተልኩሞ እዩ ነይሩ። ክሳብ ዝመጽእ ሰሙን ምስ ተረፉ መደባት ሬድዮ ኤረና ንሓድገኩም። ሰናይ ቅነ። ሬድዮ ኤረና።